كاب وصاي زاتو فرياتات اوش تعدي بمفراي شرف وصاي نادحن مخانهم اب زوا فيديو كتما ديلا زركو افريت غليصوم كاب زينا وصاي عبيت مراحت هاكرات اوروبان وانا صحف نيتون مس فولوديمير زيلنسكي ناب امريكا متاهم تحبيرو سلام طعنا هبلي زخوركم تملكتنا كما يتمسيو لكع ساعات حد خوينو كانت المود ما زينا حزنا مزينا لنا زيناتات نامرحكم ساهم صنح انا ابراهيم فسام فلما حصر زيناتات مكتل قداماي منستر تمسجن طرونه لعل مسمر نقدي زخونه هنصت سلوط مقدي ميسو دريداوا اجميروم توم مكتل قداماي منستر ابز غورو مدره سلوط مقدي ميسو دريداوا منغستي عودي ترانسبورت زمناوي نمغبار زلو قرصኝነት زرئيو إلوملوم بتي سلوط مقدي عدي وشطي عبيت عدلات عداغا بمفتار نقدين قطبان كب كاب مبال بتوساخي زوباوي شتوتات نصا عداغام اب معواد زلو غده لعل كم زخونيم تزاريبوم كللات اوروميان سومالين كتما دريداوان زتاساسر انتخون زمعبلت ايثيوبيا علاوي نمغبار استتحازه راي علاوي يخون كم زلو زرئي وسان اكال كم زخونون غليصوم يوم بتمساسالي زينا هنصت مقدي قلطاف ميسو دريداوا ኢትዮጵያ ምስ ሃገራት ትይዘዋ ትገብሮ ርክብ ንግዲ ህዝቢ ምስ ህዝብን ዕዙዝ ረብሓ ኣለዎ ክብላ ሚኒስትር ከተማን መሰረተ ልምዓትን ጫልቱ ሳኒ ገሊፀን ተነ ሚኒስትር ንዕቤት ሃገርን ብልጽግናን ወሳኒ ዝኾነ መሰረተ ልምዓት መገዲ ብትኹረት እናሰርሐ ይርከብ ድሕሪ ምባል መገዲ ቅልጣፍ ሜሶ ድሬዳዋ ቅድሚ ሕዚ ንምጉዓዝ ዝውድኦ ዝነበረ ልዕሊ 5 ሰዓት ናብ 1 ሰዓትን ፈረቃን ዝንኪ ከም ዝኾነ እውን አልዒለን እየን እቲ ፕሮጀክት ኢትዮጵያ ትርከበሉ ቀርኒ አፍሪካ አካል ኢኒሼቲቭ ምትእሳር እንትኸውን ምስ ሃገራት እቲ ዞባ ንትገብሮ ርክብ ንግድን ህዝቢ ምስ ህዝብን ዝለዓለ ረብሓ ከም ዝህሎ ተን ሚኒስትር አብርሄን እቲ ፕሮጀክት ዘመናዊ ድሕነቱ ዝተሓለወን ምቹውን አገልግሎት ትራንስፖርት ንምሃብ ዘኽእል ምባለን ግልጋሎት ዜና ኢትዮጵያ ጸብጺቦም ጉዕዞ ብራኸ ኢትዮጵያ ንምዕዋት ትልምታት ጠመተ ሂብካ ምፍጻም ይግባእ ክብሉ አፈ ጉባኤ ቤት ምክሪ ፌደሬሽን አገኘው ተሻገር ተዛሪቦም አበ እወንታዊ አጋጣሚታት ብምድራኽን ብድሆታት ናብ እወንታዊ ጽዑንቶ ብምልዋጥን بتنكار مسرح كم زقبا ونيم تزاريبهم شارشاي زمن باجت عامت 2018 وان سرح بارلاما زلزال زمنلون دخمتات بمقرام نمبل شاوعي زمن سرح بارلاما بقطبام محبراون بوليتيكاون عودي ምቹ ኩነታት ዝዝርግሐሉን ዓመት ከም ዝኾነውን ገሊጾምሎም ቀጻሊ ብብርክ ሃገር አወሰንቲ አጀንዳታት ዘተ ዝግበረሉን ምርድዳ ዝፍጠረሉን ዓመት እዩ ውን ኢሎም ዝተገብረ መምሓይሺ መሃያ ጽዑንቶ ናብራ ሰራሕተኛታት መንግስቲ ንምቅላል ልዑል ግደ ከም ዘለዎ ተገሊጹ ፕሬዚዳንት ፌዴሬሽን ኮንፌዴሬሽን ማሕበራት ሰራሕተኛ ኢትዮጵያ አይተ ካሳሁን ፎሎ ከም ዝበልዎ ብምኽባር ናብራ ቀጥተኛ ተጎዳእቲ ዝኾኑ ሰራሕተኛታት መንግስቲ ኩነታት ቁጠባ ብምጽናዕ መንግስቲ ዝሃቦ ምላሽ ዝነኣድዩ ኢሎም መንግስቲ ካብ 2018 ዓመተ ምህረት ጀሚሩ ተግባራዊ ንምግባር ዝሓሰቦ መምሓይሺ መሃያ ሰራሕተኛታት ብቀዋሚ አታዊ ንዝመሓደሩ ሰራሕተኛታት መንግስቲ አንጻራዊ እፎይታ ዝህብ ኢሎም እቲ ዝተገብረ ምምሕያሽ መሃያ ኣብ ዝተሓሰበሉ ዕላማ ንኽውዕል በብብርኩ ዘሎ ስርዓት ንግዲ ጥንኩር ቁፅር ክግበር ከም ዝግባእ እውን ኣገንዚቦም ኢትዮጵያ ኣብ ሩስያ ሞስኮ ኣብ ዝካየድ ዓለም ለኸ ፌስቲቫል ባንድ ማርቺንግ ንፈለማ ክትሳተፍ እያ ተባሂሉ ኢትዮጵያ ኣብ ሩስያ ሞስኮ ኣብ ዝካየድ ዓለም ለኸ ፌስቲቫል ባንድ ማርቺንግ ንፈለማ እዋን ከም ትሳተፍ ህንጸት ስነ ልቦና ሰራዊት ምክልኻል
ዋና ዳይሬክተር ሜጀር ጀነራል እንዳልካቸው ወልደ ሚካኤል ገሊጾም ሚኒስትር ትምህርቲ ኣብ ዝቕፅሉ ዓመታት ላዕለዎት ትካላት ትምህርቲ ሙሉእ ብሙሉእ ናብ ዝተመደበኦ ዓውዲ ልኡኽቶ ንከኣትዋ ኣፍሊጡሎም ሚኒስትር ዴኤታ ትምህርቲ ኮራ ጦሽኔ ከም ዝበልዎ ላዕለዎት ትካላት ትምህርቲ ካብ ዝሓለፈ ዓመት ጀሚሩ ኣብ ዝተመደባሉ ሓፈሻዊ ዓውድታት ምርምር ኣትየን ኢሎም ብዝተፈላለየ ብርኪ ይኹን እምበር ኩለን ላዕለዎት ትካላት ትምህርቲ ናብ ዓውዲ ልኡኽተን ምእታውን እውን ተዛሪቦም ኢንዱስትሪታት ናብ ላዕለዎት ትካላት ትምህርቲ ብምምጻእ ንተምሃሮ ስልጠና ክህቡን ስታርትኣፕ ንክፍጠሩን ከም ዝግበሩን ኣመላኺቶም ኣሎም ዩኒቨርሲቲታት ናብ ልኡኽተን ምእታወን ተምሃሮ ጸጋ ከባቢኦም ብምፍላይ ናብ ማሕበረሰቡ ክቐርቡ ዘኽእል ከም ዝኾነ እውን ገሊጾም እዮም ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሕልፈኩም ካብ ወፃኢ ዝኣቱ ፍርያታት ኣብ ውሽጢ ዓዲ ብምፍራይ ሸርፊ ወፃኢ እናድሓኑ ምዃኖም ኣብ ዞባ ጌዲኦ ከተማ ዲላ ዝርከቡ ኣፍረይቲ ገሊጾም ኣለው ብርኪ ጽሬት ኣብ ውሽጢ ዓዲ ዝፈርዩ ፍርያታት ካብ ወፃኢ ምስ ዝኣቱ ዝወዳደር ምዃኑ እውን እዮም ገሊጾም ዘለው ንጸብጻብ ተስፋይ ለሜሳ ጌታቸው ኣለሙ ኣብ ዞባ ጌዲኦ ከተማ ዲላ ዝርከቡ ኣናእሽተይን ማእኸሎትን ኢንተርፕራይዛት ካብ ወፃኢ ዝኣቱ ፍርያታት ብውሽጢ ዓዲ ብምትካ እናፍርዩ ይርከቡ ካብ መንጎ እዞም ዕዉታት ኢንተርፕራይዛት ሓደ ኣማረን ቤተሰቡን ተረቋሕዩ እቲ ማሕበር ቅድሚ ሕዚ ኣብ ዝተለመዱ ስራሕቲ ብረታ ብረት ተዋፊሩ ዝጸንሐ እኳ እንተኾነ ሕዚ ግን ትኹረቱ ኣብቲ ዞባ ብስፍሓት ንዝፈሪ ቡን ቀረብ ዝኾኑ ማሽናት ኣብ ምፍራይ ገይሩ እዩ ብፍላይ ድማ ካብ ወፃኢ መጽእ ዝነበረ መፈልፈሊ ቡን ማሽን ብናይ ውሽጢ ዓዲ ዓቕሚ ብምፍራይ ሸርፊ ወፃኢ ዘትረፉ ምዃኖም ይዛረቡ በዋናነት የሸት ቡና ማሽኖች እናመርታለን በዋናነት ናይ ሸዊት ቡን ማሽናት ነፍሪ ኢና ናይ ደረቕ ቡን ማሽናት ነፍሪ ኢና ናይ እንዳ ሕሩጭ ኤሌቬተራትን መለዋወጥን እውን ነፍሪ ኢና በዋናነት ድማ ሕዚ ኣብ ተካእቲ ፍርያታት ኢና ትኹረት ጌርና ዘለና ካብ 2025 ንየ ንወፃኢ ሙሉእ ሰደድ ክንገብር ይትልምና ዶላር ሳይከፈልበት ዶላር ከይተኸፈሎ ብውሽጢ ዓዲ ፍርያት ብናይ ውሽጢ ዓዲ በዓል ሞያ ተሰሪሑ ማሽነሪታት ተገጢመን ስራሕ እንትትሰርሕ ኣዝዩ ልዑል ተሓጓስ እዩ ዝስምዓካ ብኻልእ ገጽ ድማ ኢንተርፕራይዝ ኣፍራይ ጨርቃ መርቂ ነቢቾ ቅድም ኢሉ ፍርያቱ ኣብ ከተማ ዲላ ጥራይ የቕርብ ዝነበረ እንትኸውን ሕዚ ግን መባጽሕ ዕዳጋኡ ብምስፋሕ ዕውት ኮይኑ እዩ ኣብ ቀጻሊ ድማ ፍርያቶም ናብ ወፃኢ ናይ ምልኣኽ ትልሚ ከም ዘለዎም ይገልጹ ባህል አልባሳት እንሰራለን ናይ ባህሊ አልባሳት ንሰርሒና ናይ ብሔር ብሔረሰባት ንሰርሒና ቀምሽ ሓበሻውን ንሰርሒና ክሳብ አዲስ አበባ ንሸይጥና ዓማዊል ኣለውና ካልእ ድማ ናይ ህዝቢ ኮምፕላሴናትን ካባታትን ከምኡውን ዝኾኑ ዓይነት ክዳውንቲ ስራሕቲ ነሰናድኢና ኣብዚ ጉዳይ ኣድሂቦም ኣብ ናይ ንግሆ መደብ አዲስ ቀን ኣብ ቴሌቪዥን ኢትዮጵያ ቀሪቦም መብርሂ ዝሃቡ ሓላፊ ቢሮ ኢንዱስትሪ ክልል ደቡብ ኢትዮጵያ ቦጋለ ቦሸን ኣብ ሚኒስቴር ኢንዱስትሪ ኣፈጻሚ ስራሕ ጉዳያት ስትራቴጂ ጥላሁን በላይን ንኣፍራይ ዓውዲ ዕንቅፋት ዝነበሩ ጸገማት ብምፍትሖም ውጽኢት ምምጻእ ምኽኣሉ ገሊጾም መሰረተ ልማት በተለይ ከመብራት ከመብራትን መንገድን ዝበሉ ዓይነታት መሰረተ ልምዓት ንቀረብ ኣፍራይ ኢንዱስትሪ ማሕለኻ ዝኾኑ ዝፈትሕ ዓውዲ ክላስተር ኮሚቴ ምጥያሽ ተኻኢሉ እዩ ዝለዓል ዝነበረ ናይ ዲላ ከም ኣብነት ምውሳድ ይከኣል እዩ ኣብቲ ከባቢ ይለዓሉ ካብ ዝነበሩ ጸገማት መፍረይ መሸጢ ከምኡውን ንምርኣይ ዝኸውን ቦታ ጸገማት ንምፍታሕ ዝተኸደ ርሕቀት ናይ ዝውጽኢት እዩ ኢልካ ምውሳድ ይከኣል 70% ከውጭ ነው የምናስገባው ማለት ነው 70% ካብ ወፃኢና ነእቱ ሕዚ ግን ናብ 30% ምቕያር ዘኽእል ወፍሪ ኢትዮጵያ ተፍሪ ካብ ዝጅመር ነዘም ብፍላይ ፍርያት ውሽጢ ዓዲ ብክልልን ምምሕዳር ከተማታትን ሰፋሕቲ ዝኾኑ ባዛራትን ኤግዚቢሽናትን ንክሳለጡ ብምግባር ከምኡውን ብብርኪ ሃገር ድማ ሃገራዊ ዝኾኑ ወፍሪ ኢትዮጵያ ተፍሪ ኤክስፖ ዝዳሎ ብምዃኑ ብፍላይ ኣብ ኢትዮጵያ ዝፈርዩ ፍርያታት ድዮም ገሊኦም ኣብ ኢትዮጵያ ዝፈርዩውን ኣይመስሉን ግንዛበ ናይ ምፍጣር ኩነታት ለውጢ ይመጽእ ኣሎ እዚ ግን እኹል እዩ ምባል ኣይከኣልን ምኽንያቱ ሕዚ እውን ዘለና ብጽሒት ዕዳጋ ዳርጋ 44.8 እዩ መብዛሕትኡ ፍርያት ነእቱ ዘለና ካብ ወፃኢ እዩ ከም ኢንተርፕራይዝ ከተማ ዲላ ዝበሉ
ኣፍረይቲ ነቲ ሃገር በቆል ምምሕያሽ ኢኮኖሚ ናብ ጭቡጥ ውፅኢት ብምቕያር ንብርክት ዝበሉ ዜጋታት ዕድል ስራሕ ካብ ምፍጣር ብተወሳኺ ሸርፊ ወፃኢ ዘውፅኡ ፍርያታት ብናይ ባዕሎም ዓቕሚ ይትኩ ኣለዉ ሰላም ሓድነትን ሕብረትን ህዝብታት ብምጥንኻር ዕቤት ሃገር ምርግጋጽ ዝለዓለ ረብሓ ኣለዎም ኩለንተናዊ ረብሓ ህዝቢ ንምርግጋጽ ሰላም ወሳኒ ብምዃኑ ሰላም ንምጽናዕ ዓበ ዝግበር ከይዲ ኩሉ ሓላፍነቱ ክፍጽም ከም ዝግባእ እውን ተሓቢሮሎም ኣባዲ ደመቀ ዝርዝር ኣለዎ ተስፋን ሕልምን ዜጋታት ዝገሃድ ብሰላማዊ ኩለንተናዊ መንቅስቓስ እዩ ሰባት ወሊዶም ንኽዕብዩ ወፊሮም ንኽኣቱ ርሂጾም ፍረ ረሃጾም ንክረኽቡ ነጊዶም ንከትርፉ ሓሪሶም ንከፍርዩ ተማሂሮም ንክመራመሩ ተመራሚሮም ድማ ንክምህዙ ኮታስ ህይወቶምን ንብረቶምን ውሑስ ዝገብሩ ሰላም እንትህሉ እዩ ሰላምን አብዝተን የምንፈልገው በየቀኑ ከሰላም ማትረፍ ስለምንችል ከሰላም የምታተርፈው ኢትዮጵያ ናት። ኮይኑ ግና ኢትዮጵያውያን ከምዚ ዓይነት ዘላቕነት ዘለዎ ሰላም ንምርካብ ብታሪኽ አጋጣሚ ዕድል አይረኸቡን ረብሓ ህዝቢ ኢትዮጵያ ንምርግጋጽ ዕላማ ገይሮም ዝንቀሳቐሱ ሓይልታት ሰላምን ድሕንነትን ህዝቢ ብዘረጋግጽ መንገዲ ሰላማዊ ቃልሲ ዘይምክያድ ዓብይ ጸገም ኮይኑ ህዝብን ሃገርን እንትጎዲ ይረአ ለሁሉም ነገር የበሰለ ነገር ለመብላት ሰላም ነው የሚያስፈልገን ዝበሰለ ነገር ለመብላዕ ሰላም የድልኝ ክፍአት ኩናት ካብ ዝሓለፈ ኩናት ጀሚሩ በተደጋጋሚ ርኢናዩና ሁሉ ይፈልጥ እዩ ሁሉ ድማ ተማሂሩ እዩ ሰላም በጣም እጅግ አስፈላጊ ነገር ለሰው ልጅ ወጥቶም ለመግባትም አስፈላጊ ነገር ነው ሰላም ወፂኻ ንምእታው ወሳኒ እዩ ብሓፈሻ ሰላም ንወዲ ሰብ ብጣዕሚ ወሳኒን ዘድልን ጉዳይ እዩ ከም ሃገር ብዙሕ ጸገም ሓሊፍና ኢና ሕዚ ግና ዘሎ ሰላም ክቕጽል ንምግባር መንእሰይ ጠጠው ኢሎም ክሓስቡ ይግባእ ረብሓ ህዝቢ ንምርግጋጽ ተዓሊሙ ዝግበር ዝኾነ ይኹን ቃልሲ ኩሉ ግዜ ሰላማዊ ክኸውን ከም ዝግባእ ዝሕብሩ ፖለቲከኛታት ቤትን ምዕባልን ህዝብን ሃገርን ብዘይ ሰላማዊ ፖለቲካዊ ቃልሲ ክረጋገጽ ኣይኽእልን ይብሉ ኣብዚ ኸይዲ ዕላማዎም ንምዕዋት ዕጥቃዊ ቃልሲ ከም መማረጺ ወሲዶም ዝቃለሱ ሓይልታት መንተ ረብሓ ህዝብን ሃገርን ዝርርብን ምይይጥን ክቅድም ብምግባር ሰላማዊ ፖለቲካዊ ቃልሲ ክመርጹ ይግባእ ይብሉ የሰላማዊ ትግል አማራጭ የሌለው ነው ኢትዮጵያ ውስጥ ኣብ ኢትዮጵያ ሰላማዊ ፖለቲካዊ ቃልሲ ምክያድ መማረጽ ዘይብሉ ጉዳዩ ቅድሚ ሕዚ ዝተኸፍለ መስዋዕትነትን ወለዶን ይኣክል ኢልኻ ብዝርርብ ብምይይጥን ብሰላማዊ መንገድን ሕቶ ፖለቲካ ምምላስ ዝከኣለሉ ዕድል ምፍጣር የድሊ ሰላማዊ ፖለቲካዊ ቃልሲ ካብ ምምራጽ ወጻኢ ምስ ዝንቀሳቐሱ ሓይልታት ዝቃለሱ ኣካላት ንህዝቦምን ንሃገሮምን ክብሉ ብሰላማዊ መንገዲ ናብ ወገኖም ተጸምቢሮም ሰላሞም ክሕልው ከም ዝግባእ ዝተሓበረ እንትኸውን ነዚኦም ብምምዓድ ናብ ሰላማዊ መንገዲ ክመጹ ኣብ ምግባር ግደ ዓበይቲ ዓድን መራሕቲ ሃይማኖትን ወሳኒው ለሰላም መስራት አለብን የሰላምን መንገድ ነው መከተል ያለብን ስለዚህ ሰላም ተዘይሃልዩ ህይወት አይህሉን መንገድ ሰላም ክንከተል ይግባእ ሰላም ንምርካብ ኩላህና ክንፋቀርን ክንፋቶን ይዝግበአና ሓድነትን ሕብረትን ክህልወና ኣሎ እዚ ብምግባር ንሕና ኾነ ሃገርና ሰላም ንምግባርን ሃገር ንምዕባይን ክንሰርሕ ኣለና ይሄ ሰላም እንዲመጣ ሰላም ንኽመጽእ ሰላም ኣብ ዘይብሉ ከባቢ ዓበይቲ ዓድን ሽማግለታት እቲ ከባቢ እቲ ጸገም ናብ ዘለዎ ከይድካ ምቅርራብ የድሊ በሀገር ላይ የተቃጣው ነገሮች የሚመለሱት ኣብ ልዕሊ ሃገር ዘንጸላለወ ሓደጋ ዝምለስ ጸሎትን ልመናን ናብ ኣምላኽ ብምብጻሕ እዩ ስለ ዝኾነ ከም ሃገር ምዝርራብ ኣድላይ እዩ ከም ሃይማኖት ድማ ጸሎትን ልመናን ምግባር የድሊ እዩ ሓድነትን ሕብረትን ወሳኒ እዩ ህዝቡ እነዚህ ሰላም ሕብረተሰብ ሰላም ንዘደፍርሱ ጉጅለታት ግደፉ ክብል ይግባእ መንግስቲ ኢትዮጵያ ንሰላም ብዘርአዮ ተደጋጋሚ ቁርብነትን ተበግሶን ዝተፈላለዩ ሓይልታት ሰላማዊ ቃልሲ ንምክያድ ብምውሳን ናብ ወገኖም እናተጸምበሩ ከም ዝርከቡ ይዝከር حزد ما زين عدقا يغزل منستر جنزب بمسرة ممحيش أواج متانة توسق السي تاكس 1500 أو كوينو نكغزل كم ستوسنم أفليتولوم نبار أواج توسق السي تاكس كاب متانة وطا كالوتو ممحيشتات بمكتات دحري لعلي سلست 10 عموتي تمحيشو أبا خلتشحن 10 بجت عمت أب سرح كم زو علم ات منستر قليسولوم
ኣታዊ ታክስ ካብ ሓፈሻዊ ፍርያት ውሽጢ ሃገር ካብ ዝነበሩ ልዕሊ 12 ሚእታዊ ብጽሒት በብዓመቱ ብተኸታታሊ ናነከ ትሕቲ 7 ሚእታዊ ከም ዝበጽሐ ብምግላጽ ካብዚ ሓፈሻዊ ምንካይ 44 ሚእታዊ ተወሳኺ ብጽሒት እሴት ታክስ ከም ዝኾነ እዩ ኣመላኺቱ ዘሎ ሕጊ ተወሳኺ እሴት ታክስ ሕዚ ካብ ዘለዎ ኩነታት ቁጠባ ምስ ለውጢ ቀጸልቲ ዓመታት ክጣዓም ብምግባር ብመሰረት ስትራቴጂ ኣታዊ ማእኸላይ ዘበን ተማሓይሹ ኣብ 2017 በጀት ዓመት ኣብ ስራሕ ንኽውዕል ተገይሩሉ ኢሉ ብመሰረት እቲ መምሐሺ ኣብ ኣዋጅ መምሐሽ ተወሳኺ እሴት ታክስ ምጣነ ተወሳኺ እሴት ታክስ 15 ሚእታዊ ኮይኑ ንክቕጽል ከም ዝወሰነ እዩ ሚኒስትር ገንዘብ ኣፍሊጡ ዘሎ ተመልከቲ ሕዚ ድማ ናብ ዜና ወጻኢ ክሰግር ዓበይቲ መራሕቲ ሃገራት ኣውሮፓን ዋና ጸሓፊ ኔቶን ምስ ቮሎዲሚር ዘለንስኪ ናብ ኣሜሪካ ምእተዎም ተሓቢሩ ፕሬዚዳንት ኣሜሪካ ዶናልድ ትራምፕ ኣብ ኣላስካ ምስ ፑቲን ድሕሪ ምዝታዮም ንዘለንስኪ ናብቲ ጻዕዳ ቤተ መንግስቲ ዓዲሞም ክብል ሲኤንኤ ጸብጺብሎም ኣብቲ ኣኼባ ቀዳማይ ሚኒስትር እንግሊዝ ኬር ስታመር ፕሬዚዳንት ፈረንሳይ ኢማኑኤል ማክሮን መራሒ መንግስቲ ጀርመን ፍሬድሪክ መርዝ ቀዳማይ ሚኒስትር ጣልያን ጆርጂያ ሜሎኒን ቀዳማይ ሚኒስትር ፊንላንድ ኣሌክሳንደር ስታብን ምስ ዘለንስኪ ኣሜሪካ ምእተዎም ተሓቢሩሎም ካብ መራሕቲ ኣውሮፓ ብተወሳኺ ፕሬዚዳንት ኮሚሽን ሕብረት ኣውሮፓ ኦርሱላን ቮንደርሊን ከምኡውን ዋና ጸሓፊ ኔቶ ማርክ ሩት ከም ዝተረኸቡ ተገሊጹ ኣብ መወዳእታ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም ምክትል ቀዳማይ ሚኒስትር ተመስገን ጥሩነህ ልዑል መስመር ንግዲ ዝኾነ ህንፀት ስሉጥ መገዲ ሜሶ ድሬዳዋ ኣጀሚሮም ካብ ወፃኢ ዝኣቱ ፍርያታት ኣብ ውሽጢ ዓዲ ብምፍራይ ሸርፊ ወፃኢ እናድሓኑ ምዃኖም ኣብ ዞባ ጌዶ ከተማ ዲላ ዝርከቡ ኣፍረይቲ ገሊፆም